سلام تعني هبلي كمي تصنحو تخاتاتلتي هبا ميديا أبا لوطي محبرسب تخرت بمقوار كابا زخوني خون تعنتو نتقا بمخان ومناتن تكساتن حبريتاتات كأربالكم زتدالوا هبا ميديا كتكاتلو يعدم مجلواتنا نمكتتال نشانلنا سبسكرايب كتقورون لايكن شيرن بمقوار دما مجلواتنا نابكالوت كباتحو كتبرتاتعنا نلابو حزين نلومي نابز حزنا يوم زيناتات كسكركم فلما قندنا تبتات كأربالكم سممعنات زتا سلام تقبراوي زخون ربحا حزب تقراي مأخل بمقواريو كبل منقست تقراي قليتو أبا دو أفريكا استخايدة سممعنات مقراس تتابوتات كينات تقراي أبا التقبابر ونوت إتاونتون سقاتات كمزلو يقلت ألو بزوحي زربالو زلو سممعنات زتا سلام حزون حزب تقراي كابت انتات كالحنواي كألن تباهيلو زبلون كالو زيناتاتنا اللونا حزي نابي زرزرون كسقراكم أبي دو أفريكا استبتح سممعنا زتا سلام تقبراوي زخون رابحا حزب تقراي بزا مأخل منقد يو خبل منقست تقراي قليتو لومي بيرو ركب حزب المنقست تقراي أبي زوطو صمناوي مقلتي كاب 24 تقمتي كلتاشن 13 عامة مرت جميرو أبا لعلي حزب تقراي استأوج قلوع ورار لفنتاويان وررتي حزب تقراي بتميت بتأيتن حمامن كهاللقن زترف دما اقريو سئني كبتاتنن كلت عامتنا تسرحلو ماتيوم قدامنت نسلام هيبو كسرح زصنحه منقست تقراي لفنتاويان وررتي تمام اذن هيبو ملوكوان تتصنحو حزقن بدفيت محبرسب عالم منقست أديس أبابا مس منقست تقراي تتصابوتات دون مبال تفراريمولو أبتي دردر زتا سلام دو أفريكا منقست تقراي نوصر مرقص يحيزو بمقراب بقندو دو مبال تتصابوتات وررتي حيلتات كاب تقراي كوصو زي تقدبه سبقاوي حاجز بزي مقراص ناب تقراي كأتو زتعاصو كلهم سبقاوي قلقالوتات كخفتون تمساسلي تحستو زلوم نطبتات بمكتات اتي سممعنا دليت حزبي نمملأن وحسنو بزلقنت نمحلاون قالسي حزب تقراي زخبرن بمخانو حزون منقست تقراي نتكباراونتو ابرتعو كمسرح اتلومي اماسي زوص مغلصي افليطو منقست تقراي حق منقستي كبر بمبالو ازغن منقست ኢትዮጵያ كقبلو ስለዘይ ካለ ናብ ኩናት ምእታውና ይፍለጥ እዩ ዝበለት መግለጺ ኣብ ዶ አፍሪካ ብስተገበረ ስምምዕነት ግን ሕገ መንግስታዊ ስርዓትን ንኽኽበሩ ሓበራዊ መርገጺ ዝተበጽሐሉ ጉዳይ ኮይኑሎ እዚ ድማ ብመሰረት መንግስት ትግራይ ሕቶን ጠለብን እንትኸውን ኣፈጻጽሙ ድማ ቀጻሊ ዝርርብ ዝሓትት ውራይ ይብል እቲ መግለጺ መንግስት ትግራይ ዝርዝር ዛዕባታት እቲ ስምምዕነት ብቐጻልነት መብራህርሂ ከም ዝህብን ዝተፈላላዩ አካላት ብፍላጥ ይኹን ብዘይፍላጥ ካብ ዝህቦ ዘይተማልአ ሓበሬታን መረዳእታን ህዝቢ ትግራይ ዓርሱ ኸርሕቕ ብምትሕስሳብ መደናገርቲ ህዝቢ ከም ዘለዉ ማሕበረሰብ ግንዛበ ክወስድ መንግስት ትግራይ ምጽውዑ ሎሚ ቢሮ ርክብ ህዝቢ መንግስትን ትግራይ ዘውጽኦ መግለጺ ኣጽንኦት ይብሉሎ أبا دو أفريكا استخايدة سممعنات مقراص تطابوتات كينات تقراي أبا التقبابرون وصيتاونتون زلوم سقات تنتنتي بوليتيكان زتفلاليا معخنات زينا عالمنا نرئيتهم أبا محابير كابو كل التعمل زقطرة كينات تقراي بسلاماوي منقدي علبات نخركب أبا منقو منقست إيثيوبيان منقست تقراين أبا زحلف روع سممعنات مقراص تطابوتات تفريم أيوم أبا قداي تسممعنا الدقفتي تن حيلتاتن تنتنتي بوليتيكان كم أول ميدياتات عالم زلوم سقاتن تسفان إنا قلت يركبو الجزيرة دحري تسممعنا إثيوبيا زلو واتسقامات كتفتح تغليا بزبل أبا زوطو تنتانا اتفيرما مستفرارمو حدا معلتي أب زي ملؤو أبا دو تقراي كتما مايج أو كالوت كبابتاتن تقراي داب درون كمستفتسما ميدياتات تقراي يتصبصباد لوا እዚ ድማ ኣብቲ ሰነድ ኣብ ዓንቀጽ 3 ዘሎ መምርሒ ዝጥሕስ ከም ዝኾነ የረድእ ተንታኒ ፖለቲካ ኣፍሪካ ኣሌክስ ደዋል ኣብ ቢቢሲ ዘውጽኦ ጽሑፍ ድማ ነቲ ብመንግስቲ ኢትዮጵያን መንግስቲ ትግራይን ዝተፈረመ ስምምዕነት ማሕበረሰብ ዓለም የድንቐሎ ይኹን እምበር ናይ ባሕቂ ክትግበር ድዩ ዝብል ሕቶ ግን ከየልዕለ ኣይተረፈን ይብል ኣብ ጽሑፉ
بتوسخ እውን ጉዳይ ሰራዊት ኤርትራ ዘይተመለሰ ጉዳይ እዩ ኢትዮጵያ ንሰራዊት ኤርትራ ክትውፅእ ዓቕሚ ኣለዋ ዶ ዝብል ጥርጣረ እውን ኣሎ ስለዚ እቲ ዝተበጽሐ ስምምዕነት ብዘየገድስ እቲ ኩናት ክቕጽል ይኽእል እዩ ዝብል ስግኣት ከም ዘለዎ ኣሌክስ ይገልጽ ብኻልእ ገጽ ድማ ይብል ኣሌክስ ደዋል ጉዳይ ምክትታልን ምርግጋጽን ጉዳይ ፍትሕን ተሓታትነትን ካብ ሕብረት ኣፍሪካ ወጻኢ ዓለም ለኻዊ ትካላትን ሰብኣዊ መሰላትን ካልኦት ዝምልከቶም ኣካላትን ግቡእ ክትትልን ምርመራን ክገብሩ ኣብ ስምምዕነት ኣይተኻተተን ስለዝኾነ ድማ ኣብ ተግባራዊነት እቲ ስምምዕነት ጥርጣረ ዝፈጥርን ዘይተመለሱ ሕቶታትን ከም ዘለዉ የረድእ እቲ ኣዘራራቢ ኮይኑ ቀፂሉ ዘሎ ስምምዕነት ምቁራጽ ተጻብኦታት ኩናት ትግራይ بوجن منجستي بلصقنا أيتريدوان حسينن ካልኦት አመራርሓ እቲ መንግስትን መብርሂ ዝሃቡ ኮይኖም بوجن መንግስቲ ትግራይ ግን ዛጊድ ዝተባሃለ ነገር የለን ስምምዕነት ሰላም ዶ አፍሪካ ድሕንነት ሰላማውያን ሰባት ንምሕላው ዓብይ ዕድል ስለዝኾነ አደራደርቲ አካላት ንተግባራውነት እቲ ስምምዕነት ክሰርሑ ሂውማን ራይትስ ዎች ጸዊዑ ዓለም ለኻዊ ተሐላቂ ሰብአዊ መሰላት ኣብ መንጎ ሓይልታት ኢትዮጵያን ሕወሓትን ዝተፈረመ ስምምዕነት ተኽሲ ደው ምባል ኣብ ዝሓለፉ ክልተ ዓመታት ኣብ ልዕሊ ሰላማውያን ሰባት ክፍጸሙ ጸንሑ ግፍዕታት ጠጠው ንምባል ዓብይ ዕድል ከም ዝፈጥርን እዚ ድማ ዓለም ለኻዊ ክትትል ከም ዝጠልብ ቮይስ ኦፍ አፍሪካ ኣብ ዘውፅኦ ሓበሬታ ተገሊጹ እቲ ትካል ኣብቲ ክልተ ዓመት ዘቑፀረ ኩናት ትግራይ ክልቲኦም ወገናት ሕጊ ኩናት ብምጥሓስ ቅትለት ንጹሃን ዜጋታት ጾታዊ ጥቃት ደቂ ኣንስትዮ ደብዳብ ኣየርን ድሮንን ከም ዝተፈጸመ ዝተመዝገበ መረዳእታ ከም ዘለዎ ሓቢሩ ብተወሳኺ እውን ሂውማን ራይትስ ዎች ምስ ኣምነስቲ ኢንተርናሽናል ብሓባር ብምዃን ኣብ ምዕራብ ትግራይ ኣብ ልዕሊ ንጹሃን ተጋሩ ዝተፈጸመ ዘርኢ ናይ ምጽናት ተግባር መረዳእታ ከም ዘለዎን ይኹን እምበር ኣብቲ ስምምዕነት ብዛዕባ ጉዳይ ምዕራብ ትግራይ ዝተባሃለ ነገር የለን ይብል እቲ ጸብጻብ ምክትል ዳይሬክተር ሂውማን ራይትስ ዎች ኣብ ኣፍሪካ ካሪን ካኔዝ ናንቱሊያ ክልቲኦም ሓይልታት ሕዝውን ኣብ ልዕሊ ሰላማውያን ሰባት ዘብጽሕዎም ስቃይን ግፍዕታትን ከይናዋሕ ግደ ዓለም ለኻዊ መርመርቲ ወሳኒ ከም ዝኾነ ኣረዲአን እቲ ሕዚ ተፈሪሙ ዘሎ ስምምዕነት ሰላም ድሕንነት ንጹሃን ዜጋታት ዘረጋግጽ ብምዃኑ ክትትልን ደገፍን ማሕበረሰብ ዓለም ዝጠልብ ከም ዝኾነ ሂውማን ራይትስ ዎች ኣተሓሳሲቡ ይብል ጸብጻብ ቮይስ ኦፍ አፍሪካ ብዙሕ ይዝረበሉ ዘሎ ስምምዕነት ዘተ ሰላም ሕዝውን ጸገማት ህዝቢ ትግራይ ተጋዲዱ ካብ ምቕጻል ከድሕኖ ከም ዘይከኣለ ተሓቢሩ ኣብ ትግራይ እቲ ዝዓበየ ሆስፒታል ሪፈራል ሆስፒታል ዓይደር ብሰንኪ ሕጽረት ኣፋውስ ሕሙማት በብሰዓቱ ህይወቶም እናሰኣኑ ካብ ምርኣይ ሓሊፉ ጠቕላላ ግልጋሎቱ ክሳብ ጠጠው ምባል ምጽሑ ይፍለጥ ኣፋውስ ዝጻዕና ናይ ሓገዝ መኻይን ናብ ትግራይ እናተጓዓዛ ከም ዝርከባ ተተዘረበሉ እውን ክሳብ ሕዚ ናብ ትግራይ ንኽኣትዋ ብፌደራል መንግስቲ ፍቃድ ብዘይምርካበን ካብ ዘለዎ ክንቀሳቐሳ ከም ዘይከኣላን ተገልገልቲ ብፍላይ ድማ ተጠቀምቲ ዲያሊሲስ ዝኾኑ ተሓከምቲ ኩላሊት በብመዓልቱ ህይወቶም እናሓለፈ ይርከብ ክብል ሜዲካል ዳይሬክተር ሆስፒታል ዓይደር ዶክተር ክብሮም ገብረስላሴ ገሊጹ እዚ ጉዳይ ህዝቢ ዓለም ዝለዓለ ትኩረት ሂቡ ፍታሕ ክገብረሉ ድማ ተማሕጺኑ እዚ ከምዚ ኢሉ እናሃለወ ስምምዕነት ዘተ ሰላም ተፈሪሙ ተጻብኦታት ኩናት ጠጠው ክብሉ እዮም ኣብ ዝተባሃለሉ ሕዚ እውን ከተማታት ትግራይ ብከቢድ ብረትን ድሮናትን ዕለታዊ ደብዳብ እናተፈጸመለን ከም ዘሎን ነዚ ስዒቡ ድማ ሰላማውያን ሰባት ሕዚ እውን ህይወቶም እናሰኣኑን ኣካሎም እናቆሰለን ከም ዝርከብ ምንጭታት ንሓቢሮም ኣብ ሚድያታት ብዛዕባ ዕርቀ ሰላም እናተዘመረ ኣብ ባይታ ግን ሕዚ እውን ህዝቢ ትግራይ ይጸንት ከም ዘሎ እቲ ትማልን ለማዓንትን ዝተፈጸመ ደብዳብ ኣየርን ድሮንን መርኣያ ከም ዝኾነን እዚ ድማ እቲ ዝዝመረሉ ዘሎ ሰላምን ዕርቅን ንኽጸንዕን ተግባራዊ ንኽኸውንን ትኹረት ዝምልከቶም ኣካላት ሕዚ እውን ከም ዝጠልብ የርኢ ሰነድ ስምምዕነት ዶ አፍሪካ ብዝብል ኣብ ዝተፈላለዩ ማሕበራዊ ሚድያታት ብምዝዋር ማሕበረሰብ ዘደናግሩ ዘለው ሰነዳት ካብ ሓቂ ዝረሓቁ ከም ዝኾኑ ተገሊጹ ድሕሪ ስምምዕነት ዘተ ሰላም ደው አፍሪካ ማሕበረሰብ ዓለምን ዜጋታት ኢትዮጵያን ዘይበርህሎም ሓሳባት ከም ዘለው ኣብ ክልተ መዓልቲ ዝተገበረ ዳህሳስ ማሕበራዊ ገጽ የመላኽት ይኹን እምበር ንህዝቢ ዘደናግሩ ዘለውን ኣብ ዝተፈላለዩ ማሕበራዊ ሚድያታት ዝዘዋወሩ ዘለው ሰነዳት ዘተ ሰላም ፍጹም ካብ ሓቂ ዝረሓቁ እዮም ክብሉ ኣመራርሓ ብልጽግናን ነቲ ስምምዕነት ዘተ ዝፈረሙ ኣይተሬድዋን ሕሴን ገሊጾም ሕዚ ኣብ ማሕበራዊ ሚድያታት ዝዘዋወሩ ዘለው ሰነዳት እቲ ኣብ ደቡብ ኣፍሪካ ንተኸታታሊ 10 መዓልታት ድርድር ድሕሪ ምክያድ ብሰላም ምዝዛሙ ዝገልጹ ከይኮኑስ ህዝቢ ብበለካ ለኽዓካን ዝተፈላለዩ ሓሳባትን ንኽደናገሩ ዝዘዋወሩ ዘለው ሰነዳት ብምዃኖም ህዝቢ በዞም ናይ ሓሶት ሰነዳት ክደናገር ከም ዘይብሉ ኣይተሬድዋን ሓቢሮም እቲ ትክክለኛ ስምምዕነት ሰነድ
ናይ ፈለማ ረቂቕ ሰነድ ከም ዝኾነን በዓል 15 ነጥቢ ኮይኑ ናይ ተደራደርቲ መንግስቲ ትግራይን ብልጽግናን ፌርማ ዝዓረፎ ከምኡ እውን ናይ አደራደርቲ ተወካሊ ሕብረት አፍሪካ አሊሳንጎ ኦባሳንጆን ነበር ፕሬዝዳንት ኬንያ ኡሁሩ ኬንያታን ፌርማ እውን ከም ዝዓረፎ ተዛሪቦም እቲ ሰነድ ድሕሪ ዓሚቕ ምይይጥ ምክያድ ናይ ክልቲኦም ተደራደርቲ ሓሳባትን ነጥብታትን ብሰፊሑ ዘካተተ ስሩዕ ሰነድ ዘተ ሰላም ብቐጻልነት ከም ዝቐርብን ነዚ ድማ ህዝቢ ብትዕግስቲ ክጽበን ተላብዮም እምበኣርከስ ኣብ ኩሉ ኣንፈት እትርከቡ ተኸታተልትና ንሎሚ ሒዝናልኩም ዝቐረብና ዜናታት እዚኣቶም ይመስሉ ነይሮም ንምክትታልኩም ኣዝየ መስግን ሰላም